آمين كما حديركم كما يكنيهم دحندقنيهم آمين እግዚአብሔር አምላክና አስተመስገነ ይሁን ክብር ምስጋናን መድኃኔዓለም መብጽሐዮ ሎማዓልቲ መጻጉዕ በሃል ናይ ቤተክርስቲያን አቆጻጽራ ሐሚሙ ዝነበረ ሰብ ዝተፈወሰሉ ዕለቲና ንዝክር ማለት እዩ ስለምንታይ ኢና አነ እግዚአብሔር ፈዋሲኻ እየ ዝብል ቃል እናሃለወ ስለምንታይ ኢና አመንትን ዘአመንትን ኩል ግዜ በሕማም ንሓለፍ እግዚአብሔር ፈዋሲኻ እናበለ ከሎ ግን አማኒኡ ዘአማኒኡ ኩሉ በሕማም ይሓልፍ ስለምንታይ በሕማም ዝሓልፍ ኩል ሰብ ስለምንታይ ኩል ሰብ በሕማም ብዙሕ ሰብ ኩል ሰብ እኮ ዘይኮነ ብዙሕ ሰብ በሕማም ዝሓልፍ አማኒ ይሓምም ዘአማኒ يحمم كل يحمم أقدم حمام كبهال كله أنت عينة حمام إيو السبعي كم أنت عينة حمام يتفويسو زبل إنا خنرين قدامي منفسا وحمام الله منفسا وحمام مالت كاب እግዚአብሔር ዘርሕቀካ ምስ እግዚአብሔር ዝፈላለየካ ሓደገኛ ዝኾነ ሕማም ማለት እዩ ኣብ መጽሐፍ ቅዱስና ሓደ ኣብ ዓለም ንሪኦ ዘለና ዋላ ታሪኽ ንሪኦ ዘለና ሕጂ ናይ ፍቕሪ ሕማም እዩ ናይ መንፈሳዊ ፍቕሪ ሕማም እዩ እዚ ኣጋፔ ዝበሃል ናይ እግዚአብሔራዊ ፍቕሪ ደቂ ሰባት በዓላትና ብንገብሮ ዘለና ኮራፕት ዝኾነ ተግባራት ሕማም እዩ ኣብ መጽሐፍ ቅዱስና እንታይ ተባሂሉሎ ዓመፃ ስለዝበዝሐ ፍቕሪ ብዙሓት ክትዝሕል እያ ተሰምድ ቃል እዚ ሎሚ ሰብ እሙን ዝበሃል ዝጠፍኣሉ ዘመን እዩ ክትስእሞ ክሓምየካ ምሳኻ ፀንሒሲ ክትስእሞ ክሓምየካ ንዓኻ ክርኢ ከሎ ዘስሕቕ طويق تبلك الله حقها زحميكا لومي بقافو زفكر امبر بلبو تأمنو زفكر زيبلو زمن لكعتنا مصحف قدوس فقر بوزحات كتزحل ايا زبلا حد حمام اب عالمنا وريدو نريو زلنا فقر حمامي الزيوز بزح زغنا سب بزح حمام زي تلخيفو نريو إنا حدزي مالتي كلاي سنا أمراو حمام ويكا تي ناي أمورو ناي أمورها زفتر حمام ودبت عنا عالم أب مجلسي أو تيوه خمزلو أبز أوانزي زبزح حبرتسب تتقعلو زلو حمام أمري زبزح درجة انتهى يقصير زلو أمسيلكم حادة كابشو عته سب بحمام أمره تتقعي سلمتها يزخوين أمسيلكم جمراتها فقرة أفيا دحراي كوينات كوينو دحراي سدت كوينو دحراي تكنولوجي مسيو دحراي كله سعيبو إذا كله بمديترانيان سجر زلو إذا كله ببحر سجر زلو إذا كله برت عتيقو أبرخا زحدر زلو إذا كله كابس درابيتو تفلي بنافقو زماسن زلو بزح سب بزز تلا عليه نحمام أمر طريه ستريسفولي ديبرسدي بقى بزحات بتي بشجر زحلفها ترامات هاي زديوم سئل اللو ما بحنقولهم قط خلو كتسوق خلو كسجوجو خلو أحواتهم ما بقدر ميام قتلوهم خلو أحاتهم ما بقدر ميام كعمس أخلوا ترى ما جرين كل بزح سب
أبز زمن زي بناي أمره حمام زساق حدا إيو سلازيو زي ودي بتاعنا عالم بفلاي كاب عدمه عسرت شو مونتي كساب سلاسان أربعتن علم زلو سب من إسي أبز زمن زي بالطعمي بز حمام زي زتا تقع إيو بناء أمر حمام زتا تقع إيو مهنياتو أبز علم زي إيو نبرخاز خيد أبز علم زي إيو فلتت زي بلو أمرو زي دلبه بقعات زي بلو نبرخاتات زخيد فقدو كرتت زبل قصع زي بلو ولدو زعبي سد زخونه ولدو زعبي طرح كطفئ امبر ابعدو كنبر زي مرص ولدو زعبي كسدد امبر غزو خمعبل زي حسب ولدو زعبي ابز زمن زعبو ولدو تراماتايز ديو نا امرو صقمات زلو بحمام امرو زتتنكفي سلازي اذا حدا قال حضور حمام صح حمام كم كانسر كم تحملالفت حمامات وزت اذا مسلخه بستفلالي درجات زمصخه حمامي اترابعي ناي زمننا حمام اتزبرت حمام سوشيال ميديا مرحبا بزهاني اتزبرت درجه مدهانيت زيبلو حمام ندقنا انجرا خلقك انت لك يوم من ما يسمع من طنطن ነው ብልኻ ክዳና ያድገልካን انت لك يوم ግረፎ ብልኻ አመገሻ ወስደካን ያ ከምዚ ይገብረልካን ከምዚ ይግበርልካን በሎም ጠንጥን ነው ብልኻ እስኪ ቴሌፎንኩም ክሕድጎኩም ያን ሓንቲ ሰዓት በሎም በቃ ጥይት ከም ተተኮሳለ ይም ዝቆጽርዋ ጥይት ከም ተተኮሰቶም ጎረሮኦም ከም ዝሓናካዮም ሕጂ ወልፊ ኢልካይ ትገልጾን ኢኻ ወልፊ ሽጋራ ውልፍ ሰብ ዝተወሰነ ግዜ እዩ ናይ ሽጋራ ጸገም ዘለዎ ሽጋራ ክጨንዎ ከሎ ሽጋራ ደሊ نوح جزية شجرة كشته تصنيحه شجرة دلي كتا اتي ولفسي درت هالو جدب هالو ناكال ولفي فلتريكم ناي تليفون ولفي درت يقولون كل خرسع خو اليوم دكنا تليفون خرسع يكونن خرسع راح يكونن ليت خدقص خلو كابتر اسوم كترحق ايدليواني إيرفون جيرو يوم كدقص زدل دا سمعوا حجي ولفاتا يكونون كمزي انتاي كبلوكم صقعتينيا باراسايت زتصقع اب حده بزيبو منبر زي كال نجر كوين استوسد زمني ابي حمامي ازي اغواب طرح يكونكم زبلكم زلكم ولا هصاون تقولعتا شق سق بلا لم تري لم تنديتاتهم دانزوبهم طبا يكون انزوبهم تليفون يمزيبهم سوق قبل تري اليوم سلازي حدا ازيو حرجنيا زخونه نايزحم نايز زمن حمام مر زي سوشيال ميديا ويكا تليفون مالت سنا ازي سنا امراو صقمات يسعبيو كم مصنعت تبصحي خم زلو سايكولوجيكال امباكت يفطر ابتم قلعت نا امرو صقم فطري كسب حجي مصنعت تبصحي وخم زلو ولفو كاز يكون صقعتنيا يغبري محبراو رحق يفطري باكل كزراربو ايكولون يوم كوفيلم كعللو ايكولون يوم اب جزها خلو نصوعكا يوم ايسمعخان يوم اب رحق بتها اليوم تليفون تدويل كالهم ايقبلو خان يوم تكست يوم زامن خزاربو غزي ايكولون يوم نسوت راح يكونن كمبوبو ايكولون يوم نوح تغينو تمنباب ايدليون يوم مس احواتهم اكالاوي كوميونيكيشن زبحال نجر يلن
ካብ ንቡር ወፃኢ ዝነበሮ ዘመን ኣዝዩ ሓደገኛ ናይ ሶሻል ሚድያ ፀገም እዩ ስለዚ ማሕበራዊ ራሕቂ ኣብ መንጎኦም ይፈጥረሎም ብጣዕሚ ረሓሓቆ ክዕልሉ ግዜ ዘይብሎም ምኾኑ ክዛረቡ ግዜ ዘይብሎም ምኾኑ ካብ ክዛረቡኻ ብቴክስት ክምልሱልካ ይመርፁ ንሕና ቆልዑት ከለና ሲ ኣነ ኣብ ሃይስኩል ከለኹ ተምሃራይ ዝከረኒ ዓበይቲ መፅሓፍቲ ፊክሽን ዓበይቲ ኣሉ ዝበሃል ሲ ኣብ 2-3 ለይቲ ኣንቢብናዮ ንሓድር ነርና በቃ ኣንቢብናዮ ንሓድር ሓንቲ ፔጅ ከንብቡ ይክእሉ እዮም እዚኣቶም ሓንቲ ጠቕሲ ኣነ እግዚኣብሔር ኣምላኽካ እየ እሞ ብኩሉ ልብኻ ብኩሉ ሓይልኻ ብኩሉ ልብኻ ኣፍቅረኒ ትብል ከፅንዕዋ ኣይክእሉን እዮም ሓንቲ ቨርስ ከፅንዑ ይክእሉ እዮም በስመ አብ ወወልድ ወመንፈስ ቅዱስ ሓደ ኣምላክ ኢሎም ክሳብ ኣሜን ክበፅሕዋ ኣዋርሒ ዝወስደሎም ሜሞራይዝ ክገብሩ ይክእሉን እዮም ክሕዙ ይክእሉን እዮም ኣብ ሓንጎሎም ሕጂ እቲ ፈተና እዚ ኣዝዩ ሓደገኛ ሕማም እዩ ካልእ ኣካላውን ጥዕናውን ኣእምራውን ፀገማት ይፈጥረሎም እዩ ሓቂዩ ብመፅናዕቲ ተበፂሑ ዘሎ እዩ ናይ ሓሶት ሓበሬታት ባህላዊ ወራር ናይ ባህሊ ወራር ካብ ባህልኻ ካብ ስርዓትካ ካብ ልምድኻ ካብ ሕብረተሰብካ ካብ ኩሉ ከም ትርሕቕ ገብረካ ስለዚ እቲ ራብዓይ ሕማም መራኸቢ ብዙሃን ወይ ማስ ሜድያ ዝበሃል ኣብ ዘመንና ተፈጢሩ ክንቆፃፀሮ ንኽእል ዶ ዶ ከነብሎ ንኽእል ክንክልክሎ ንኽእል ሓንቲ ጥራሓ መገዲ እዞም ደቀይ ኣነ ኣይሪአኩምን እየ ክቆፃፀረኩም ከዓ ኣይክእልን እየ ክፅሕፉ ከለዉ ትሪኦም ሲ ከምዚ ግብር ኣቢሎም በቃ ምሻለኩም ኣብ ቴሌፎን ሲ ጣጣጣጣ ኣቢሎምስ ንሕና ከምዚ ጌርና ኢና ንፅሕፍ እዞም ገይረ ክፅሕፉ ነየ ክንቆፃፀረኩም ኣይንኽእልን ኢና ግን ከ ሓንቲ ከነሪኦም ዘለና መገዲ እግዚኣብሔር ጥራሕ እያ እግዚኣብሔር ስለዚ እዩ ኣነ እግዚኣብሔር እየ ፈዋሲኻ ተባሂሉ ዘሎ ኣነ እግዚኣብሔር እየ ፈዋሲኻ ስለዚ እግዚኣብሔር ፈዋሲና እዩ 4 ዓይነት ሕማማት የጠቂሰ ሕጂ ስለምንታይ ኢና ኣብዚ ዓለም እዚ በዚ ነገራት እዚ ንሓልፍ ስለምንታይ ኢና ብዙሓት ክርስቲያናት እናፀለዩ ከለዉ ብዙሓት ክርስቲያናት እናቆረቡ ከለዉ ብዙሓት ክርስቲያናት እናቀደሱ ከለዉ ብዙሓት ክርስቲያናት እናገልገሉ ከለዉ ስለምንታይ እዮም ዝሓሙ ሓደ እግዚኣብሔር ኣምላኽ ብዝተፈላለየ መገዲ ኣብዛ ዓለም እዚ ብኡ ክንሓልፍ ፈቂዱ እዩ ቀዳማይ ክብሪ ኣምላኽ ብኣና ክግለፅ ክኸውን ይኽእል እዩ ክብሪ ኣምላኽ ብኣና ዝግለፀሉ መገዲ ክኸውን ይኽእል እዩ ሎም መዓልቲ ዝተነበበልና ወንጌል እቲ ብዕውሩ ዝተወልደ ቆልዓ ኣብ ኣይሁድ እንታይ እዩ ሓደ ሰብ ኣካለ ጎደሎ ኮይኑ እንተኣ ተወሊዱ ወይ እግሪ ዘይብሉ ወይ ኢድ ዘይብሉ ወይ ዕውር ወይ ናይ ኣእምሮ ፀገም ወይ ዝኾነ ነገር ዘለዎ እንተኣ ተወሊዱ ምስ ምንታይ እዮም ፅብፅዎ መሲልኩም ምስ መርገም ተረጊሙ ተረጊማ ኣቦኡ ተረጊሙ ኣዲኡ ርግምቲ እንድያ ወላ ባና እኮ ሓሊፊ ወላ ባና ሓሊፊ ኣባና ከም ሕብረተሰብ እዚ ነገር እዚ ሓሊፊ እዩ ተረጊሙ ተረጊማ ተረጊመን ስለዚ ኣብ ኣይሁድ ብባህላዊ ስርዓቶምን ሓደ ሰብ ሕሙም ኮይኑ እንተደኣ ተወሊዱ እንታይ ኢሎም እዮም ዝኣምኑ ናይ ኣቦኡን ናይ ኣዲኡን ናይ ኣቦ ሓጎታቱን ናይ ገለመለን መርገም ነይርዎ ተባሂሉ እዩ ዝንገር ከም ርጉም እዩ ዝቁፀር መርገም ነይርዎ እዩ መርገም ኣለዎ ተባሂሉ ይንገር ኣይሁድ ጥራሕ ኣይኮነን ወላ ሃዋርያት ምስ ጎይታና ኢየሱስ ክርስቶስ እናተመላለሱ ከለዉ ኣብዛ ጥቕሲ እዚኣ ኣብዛ ምዕራፍ 9 ወንጌል ዮሃንስ ንጎይታ እንታይ ኢሎም እዮም ሓቲቶሞ ነቲ ዕውር ቆልዓ ነቲ ዕውር ሰብኣይ ምስ ረኣይዎ ጎይታ ኢሎሞ ንኢየሱስ ክርስቶስ እዚ ዕውር ኮይኑ ተወሊዱ ዘሎሲ ናይ ኣቦኡ መርገም ድዩ ናይ ኣዲኡ መርገም ድዩ
ويسناتو مرقمي لمم حتيتهم وتمهاريات بعلاتهم قويتا قنت هايلو كبري اكزيابير بقوق قلة سلزلو ايو بعورو توليدي الوام كبر اكزيابير بوك سرحو زلو نقر سلن ريخم واللهم دو ازي ايد اقري يبلون زي يبلو ودا أستراليا كل كندزي ازخون بسانطات تسكي ممزو زورو ريخم واللهم دو كندي عالم وانجل سبخالو كندي عالم ጸጋ እግዚአብሔር ነትዝ ተዋህበካ ነትዝ በጽሐካ ጸጋይ እዩ እዚልካ እንተራ ተቀበልካዮ በረከትካ በአምላክ አለካ ስለዚህ ኢየሱስ ግብረ አምላክ አብኡ ግለጽ ዳይምበር ንሱ አይበደለ ወለዱ አይበደሉ አብዛ ዓለም ኃጢአት ነብር ክሳብ ዝሃለና ኩል ጊዜ በሕማምን በስቃይን ክንሐልፍ እንከሎና فقاد እግዚአብሔር ይኹን ኢና ክንብል ዘለና እምበር አነ እንታይ ገይረ ኃጢአተይ ድዩ አበሳይ ድዩ እንታይ ገይረ አነ ካብ ሰበይን ላዕለ ዝገበርኮ ነገር አለልና ከነማረር አይግባአናን እዩ እግዚአብሔር ፍቃድካ ይኹን ኢልና አና አምላክ ከነመስግነ ዘለና ብዘገድስ ስቃይን ሕማምን ጎይታ ግና ክሕግዘና አብጥቃን አሎ እግዚአብሔር ደግፈኒ አኽእለኒ ከሐልፎ فقارك يكون الليلنا نكزيابير إننا نقول زلنا أخيلنا نزي كصورو عقم هابني بأمحارنيا حدا مثل الله كتقبلت مقابرم يموقال كم يجر وديك أو تقبير كاس كم يجر كم مقابر مو جن ولا زي كأل يمثل أنت رأى تقبل كايو زيابير كادك فيه فقارك يكون أملا كابوس ترفع جن نتحمام كترحق كتبل التجبرو حتيات كاب እግዚአብሔር እንደገና ያርሐ አካይ ስለዚህ ክብር እግዚአብሔር ምንት ግለጽ ዝፍጸም ሕማም አለው ካለ ዓላማ እግዚአብሔር በአኻ ክፍጸም ዓላማ እግዚአብሔር በአኻ ክፍጸም ቦት حلف ከለኻ ዓላማ እግዚአብሔር በአኻ ክፍጸም ዓቢ ትምርትና ኢዮብ ጻድቅ ንኹሉ ጸገማት ወላ አዕርኽቱ እናፍ ባሻ ጨውሉ እና ጸረፍዎ كبر እግዚአብሔር በአይ ፈጸም ይሉ አምቦድ አመጀመሪያ አዕረም ሪሚዮ አግሮም ሪሚዮ አምላክ ንልቤ ያሸበርካዮ ይሊ በቃ ኩሎም ሰበይቱ ዘሎ ዕርክቱ ዘሎ አታወዲ ኃጢአት ካይ አበሰኻይ ምስሎ አቦዬ ንልቤ ያሸበርካዮ ይሉ አንጸርጽሪ እግዚአብሔር ግን ካብ 38 ንድሓር ዘሎ እንተሪኢኹሞ እግዚአብሔር ዝያዳ ካብቲ ዝነበሮ عزف غيرو እግዚአብሔር ይخحسي ስለዚህ ናብ እግዚአብሔር ጥራ حميمنا نفس حمام ابز ዓለም ዚ ኩወርደና ባህሪያዊ ኃጢአተኛታ ስለዝኾንና አይኮነን ኃጢአት ስለዝፈጸምና አይኮነን ወለድና ስለዝተረጎሙ አይኮነን ክንደይ ንጹሃት ቅዱሳት አገልገልቲ ሰባት ዘይጥዑ ቆልዓ ወልዱ ንሪኤና እግዚአብሔር ፍቃድ እዩ ስለዚህ አይሁድ ንገበን ንመርገም እዮም ዘልግቦ ነይሮም ካብ ከምዚ ክንጥንቀቕ ይግባአና እቲ ሳልሳይ ሓጎስን ጓህን ጥዕናን ክንሓልፍ እግዚአብሔር አዚዙ እዩ አብዛ ዓለም ፈተና ኣለኩም ሽግር ኣለኩም ግና ኢሉ አነ እግዚአብሔር ስዒረየ ወንጌል ዮሐንስ ምዕራፍ 16 ቁጥሪ 33 أبز عالم زي أخلهم فتنا لكم قويتا يبعلهم إلو سلزي فتنا قط من نخلو حمام قط من نخلو شجر قط من نخلو عين خلوني ناخ زبل نجارات قط من نخلو بديكنا بسب حدارنا بس ببيت سبنا بقربتنا زخونة كبير نجار قط من نخلو قويتا أنت إلو أب عالم كلهم فتنا علىكم أنا جنا سعيري أمو ها أجهم تبلك على الله أجهم أجها زبل ترى هليكا أبى تسفاي أجها أبقون خلوه مسا خلوه كحق زكاة ولا بتسأبها ولا بتشجركا الله زبلكا أنت هليكا زعبي يسقى زيابيري سلزيك زيابيري بعلو أجهم يلونا ولا كوا زين خلون أنت مثلنا ولا كوا العقمنا أنت مثلنا
ولا كوا زين فتحو انت مثلنا ولا كوا اب اف دقموت انت ابصحنا እግዚአብሔር አጀኹም ይልና ስለዚህ አጀኹም ዝበለና እግዚአብሔር ስለዘሎ بحمام تحلفناون فقاد كايخون غويتا كنبل يغبانا رابعاي صق املاح وي بركه املاح نمركاب ابزي حدا عابي تمرت زخوننا قدوس حواريا باولوس حواريا باولوس نبوزحات سبات بخداني يفوس نيرو بمنديلو يفوس نيرو نبوزحات سبات كاب اف موت صليو ادحين ومي نسوغن بطعمي مرير زخونه حمام نيرو حمومي نيرو حواريا باولوس هنقاساس بطعم هنقاساس يشغري نيرو سلسه غزي ناب غويتا صلييلو انت እግዚአብሔር ዛስቃይ እንደድሕነኒ እንታ አምላኽ ይፈውሰን እንዶ አንተ እግዚአብሔር ንኹሉ ሰብ እናተፈወሰሲ ንዓይ ይፈውስኮ ይዘሎ ቢኢዱ ንዓይ እንዶ መሐረን ጎይታዬ ካብዛ ስቃይ ዚ እንዶ አውጻኒ ለ ሰለስተ ጊዜ ንጎይታ ሓቲተይሉ አብ ከላይ ቆሮንቶስ ምዕራፍ 12 ተሪኹም ሰለስተ ጊዜ ሓቲተዮ አሞዳታ እንታይ ልመልስሉ እግዚአብሔር መስልኩም ጸጋይ አኽለካ ኢሉ ጸጋይ አኽለካ ስለዚህ ቡክት ሐልፍ ፍቃደዩ ቡክት ከይድ ፍቃደዩ ይጸጋኻ ይኹን ጎይታ ይጥራሕ በለኒ ጸጋ ያአኽለካ እዩ ዝፍውስ ሰብአይ ንርእሲ ግን ኣብ ከምዛኣት እዩ እግዚአብሔር ጸጋ ያአኽለካ ኢሉ ሎሚ ኣብ ዓለምና ብዛዕባ ሕማም ክለዓልን ከሎ ዘይፍተን የለን ውሉድ መመስለም እንዳተባሃልካ እንዳጠንቆላ ይኽየድዩ እንዳጀላጣ ይኽየድዩ ተጀለጥኩም ሰባት ቁርባን ንስሓ ከይወሰድኩም ቁርባን ከይትወስዱ ዝተጀለጥኩም ሰባት እንታይ ማለት እዩ ብጅላጥ በግዕ ይሕረድ በቲ ቆርቦቱ በቲ ፈርሱ ጌርካ ትቅባእ በቲ ቆርቦቱ ትሽፈን ኣብ ክንዲ ክርስቶስ በግዕ መድኃኒተይ ማለት እዩ بدم بقي ازدحن مالتي كبير حاتيات يبقر مغزابير كبير ابسا يبقر مع املاح مجلات سلازي سبات نحمام كبلو كاب كريستوس زوصلو مغدتات فقد عند طنقلاي مخدالو اب عد خستلو حقي حموم كحويز دلي زي فتن يلن عند طنقلاي مخدالو اب عد خستلو اب عد قللو تباهيلو كل سب اب املخو طاوت زاتولو غزي الله እግዚአብሔር ብኡ ክንሐልፍ እንተ ፈቂዱ ፍቃድካ ይኹን መባል ሐሚምካ ከመይ ዘአመሰለ ሐኻይም ከመይ ዘአመሰለ መድኃኒት ከመይ ዘአመሰለ ፈውሲ ኣብ ዛዕድ እንዳሃለወሲ ፈቃዳ ጠንቆልት ትኸይድ ስለዚ ክንጥንቀቕ ግባአና እግዚአብሔር መጽኹም ጎይታ ዝበለና ነገር አሎ ዘሐመመ ደሎ ናብ ቤተ ክርስቲያን ምጻእ ንሳቶም ቶም ካህናት ብሽም እግዚአብሔር ዘይቲ ይለኽይዎ እታና እምነት ጸሎት ካና ትሕምም ከተድሑነያ በአአኽ ሐልፍ ፍቃዱ እንተኾይንኸ ተመስገን አምላኽ የፍቃድካ ይኹን ኢልካ ምቅባል ነቲ ሕማምካ ምቅባል አነ ከመይ ገይረ አነ እንታይ ተፈለየ ሓጢአት ገይረ ደ አነ እንታይ በዲለ ደ አነ ከመይ ገይረ ካብ ኩሉ ሰብ ሕሙም ይኸውን ንዓይ ስለምንታይ እዚ ወርደኒልና ከነንፀርፅር አይግባአናን እዩ ፍቃድካ ይኹን ጎይታ በዚ ክሓልፍ ፍቃድካ ተኾይኑ ወላ ዘይከኣል እንተመሰለካ ፍቃድካ ይኹን ጎይታዬ ካባይ ንላዕሊ ንስኻ ንዓይ ትፈልጠኒ እግዚአብሔር ካባና ንላዕሊ ንዓና ይፈልጠና ጸጉሩ ርእስኹም ውን ኣብ ቅድመይ ቁጹራት የኒሉና እዩ ስለዚ ኣብ ሽግር ድዩ ኣብ ሕማም ድዩ ኣብ ዓይኒ ክእሎ እንዲና ንብለሉ ግዜ ናብ እግዚአብሔር ንጠምት ናብ ኣምላኽ ንጠምት ፍቃድካ ሃበኒ ጎይታዬ ብፍቃድካ ምርሓኒ ዘሳቀየኒ ዘሎ ፍቃድካ ተኾይኑ ካባይ ኤለየለይ ካባይ ንላዕሊ ንስኻ ንዓይ ትፈትወኒ ካብዛ ኣነ ንዓይ ዝፈትዋ ንስኻ ንዓይ ትፈትወኒ ይበዝሕ መጎይታዬ ንዓኻ ይበካ ኣለኹ ኢልና ናብ እግዚአብሔር ክንቀርብ ግባአና እዩ ትፈልጡ ዲኹም ኣብዚ እዚ ብልጽግና ወንጌል ዝበሃል ሕጂ ብብዝሒ ኣብ ኢትዮጵያ ብብዝሒ በቃ ብብዝሒ ኩሉ ሰብ ዝኣትዎ ዘሎ ሃይማኖታት ወላ በዓሉ እቲ ጠቅላይ ሚኒስትር ዝኣምነሉ ሃይማኖታት ብልጽግና ወንጌል ዝበሃል ፕሮስፐሪቲ ጎስፐል ይበሃል ብልጽግና ወንጌል ይበሃል በቃ እንታይ ኢሎም ይኣምኑ መሲልኩም
حموم انترا خوينك حاتياتنيا إخا بقى سلازي بل أنا طعي إيه بل يخون الكائم زولو بل مليون جنزب هابن بولو مليون جنزب كتبك الله أملاخ مليون جنزب هابن مليون جنزب هابن مليون جنزب هابن مليون جنزب مليون دولار الكات تسلمه انت زي تملي سلكا انت يبلغ مسيلكم امنت يبلكان حتياتنيا اخا امنت يبلكان حمام حتياتي لي ممزاو منو زحمه مسب حتياتنيا سبي كتحمم يبلكان كتدكي يبلكان كتساقي يبلكان كريستيان انت خوينكا حمام يله سقاي يله دخنت يله كومون تراهنكا اب كريستناخا صنع يكونكا نبلخا تفلطوا لكم اتي اب عالم زدخيه سب منيو من لكم تقمقموا اب عالم زدخيه سب اب زعلم ها من زدخيه سب دخيل الناس سمعنا ويتنا مرحنا يسوع كريستوس زدخيه سب انتهي له مسيلكم نجرارو سفر اللون نوخارو غدغاد اللون نعايغن تصقع رئسي زصقع على بوتا يبليني لغويتا سلازي ولا نغزابير مزخدو زلو سلازي اي كالنيو حمام برتعنيو حمام برتعنايو كبعمنا لعليو غزابير صكينلنايو غزابير بقى فريدونايو እግዚአብሔር ምሕረት የብሉና ባይ እግዚአብሔር ይቅረታ ይገበረለይን ከይንብል እግዚአብሔር ብኡ ክንሐልፍ ፍቃዱ እንተ ኮይኑ ካባና ንላዕለ ስለ ዝፈትወና እግዚአብሔር በአና ክንሰርሖ ዘለዎ ነገር ስለ ዘለዎ ፍቃድካ ይኹን ጎይታዬ ፍቃድካ ይኹን ጎይታዬ ብሕማምና ኣነ እንታይ ገይረ ዝኹሉ ሕማም አባይ ክንብል አይግባእናን እዩ ምክንያቱ ኣብዛ ዓለም እዚኣ ዓለም መከራ ዓለም ስቃይ ባዕሉ ጎይታ መከራን ስቃይን ኣለኩም ኣነ እግዚአብሔር ግና ሲዕረ ዝብል አምላኽ እሞ እግዚአብሔር ብጸጉ ይደግፈና አምላኽ ንኽብሩ ሓሚምና ዲና ተሳቂና ዲና ፍቃድካ ይኹን ጎይታዬ ክንምባል ክንክእል መጽና ቤተ ክርስቲያን ቅባ ቅዱስ ክንቅባእ መጽና ቤተ ክርስቲያን ክንጽሊ መጽና ቤተ ክርስቲያን ክንሳሕ ብኡ ክንሓልፍቲ ኮይና ከም ሐዋርያ ጳውሎስ ከምትናይ አምላኽ ሰብ ክሳብ ሰለስተ ሰማያት ዝተነጠቀ ቅዱስ ሰብ ጸጋ ያእኽለካ ዝበለ ጎይታ ብኡ ክንሓልፍ ፍቃዱ ተኮይዱ ጸጋኻ ያእኽለካ ኢና ክንብል ዝግባአና እግዚአብሔር ብጸጉ ይባርከልና አምላኽ ካ ዘመን ናይ በረከትን ናይ ጥዕናን ይግበረልና ኩላትና ንጸሊ ዝንሪዮ ዘለና ንሕና ዝዓዲ ዓድና እያ የአሜሪካ ክደክኸላ ክትስእን ከላ نحن اينا نوصا غاز نسئن مغب نسئن زبلاع نسئن ندقنا تمرت نسئن سلازي من انت هاجر كنصل غبانا እግዚአብሔር عد سدتنا طرح زي كونه زعدي ملؤ ناصنت يبوم زيغنت ذهبنا كبر عدي نامريكا كن እግዚአብሔር يسفحيا اينا خنبل ዝግባአና ክንረግማ ይግባአና ነው አቡ እንዳተቀመጥና አው እንዳበላዕናሲ ክንረግማ ይግባአና ነው ስለዚህ እግዚአብሔር يسفحيا አምላኽ ነዛ عد እዚኣ ምዕቆብ ኮይናትና ጥራሕ እግርና መጽናሲ ቅያራታ ሰአን ሒዝና ሓንቲ ክዳን ሒዝና መጽና አርማዴታትና ዓጠጥ ዝብል ዘሎ እግዚአብሔር ገይሩልና ዓበ ዓድን ክቡር ዓድን ጸጋ እግዚአብሔር ዘሎ ዓድን መጽና ነዛ ዓድዚ ሕጁን ዝኸይድ ዘሎ ኮይናት እግዚአብሔር ክዕርፎ ናባና እዩ ምክንያቱ ኣብኡ ዝተተኮሰ ጥይት ንሕና ኢና ንኸፍሎ ስለዚ እግዚአብሔር ነዛ ሃገር ሰላም ክህባ ነዛ ቅድስቲ ሃገር እዚኣ ብሓቂ ቅድስቲ ሃገር عد فتحي من خازبل زي بلكا عراتيتكا تخدلو سريعكا تنبرلو سعيركا تحضرلو ذهبنا هاجر نهاجر امريكا እግዚአብሔር ይባርክ ኪልና በጸሎት ክንዝክር አይገባና በጸሎት ክንዝክር ዘሎ ሀገር ስለሆነ እግዚአብሔር በጸጎን በረድኤትን ይሐለውና ክብር ምስጋና ለመድኃኔ ዓለም ይሁን ነው አምላክ ሰላም መዓልት ዘውዓለ ይዑልና በጸጎን በበረከቱን ካይሐለውና